እዚ ናይ ማእሰርቲ ምስሊ ወይ ማግሽት ኣብ 2014 ኣዝዩ ተዘርጊሑን ቫይራልን ዝነበረ እዩ። እዚ ሰብኣይ እዚ ሕጊ ብምፍራሱ ተኣሲሩን ተፈሪዱሉን እዩ። ይኹን እምበር ሰባት እቲ ብሉጽ ትርኢቱ ወይ መልክዑ ከድንቕሉ ጀመሩ። ስለዚ መራኸቢ ብዙሓት ሆት ፈሎን ወይ ዝምስጥ ቁንጅና ዘለዎ ገበነኛ እናበሉ ክጽውዕዎ ጀመሩ። እዚ ውልቀ ሰብ እዚ ናይ ኢንተርኔት መዘራረቢ ኾነ። ሓያሎ ናይ ሞዴሊንግ ውዕላት እውን ተቐቢሉ እዩ። ግናኸ ሕጂ ኣበይ ኣሎ? ድሕሪ እቲ እዋን እቲ ህይወቱ ክሳብ ክንደየናይ ዝገርም ከም ዝኾነ ክትፈልጡ እንድሕር ደኣ ደሊኹም ምክትታልኩም ቀጽሉ። ቻናልና ሳብስክራይብ ምግባርኩም ነታ ናይ ደወል ምልክት እውን ምጥዋቕኩም ኣረጋግጹ። ሕጂ ናብ ዛንታና ንቐጽል። ጀረሚ ሚክስ ሓደ መዓልቲ ውሩይ ሰብ ወይ ሰለብሪቲ ክኸውን ኢሉ ፈጺሙ ሓሲብዎ ኣይፈልጥን። ኣብ ዋሽንግተን ኣሜሪካ ተወሊዱ ኣብ ዝተበላሸወን ጸገም ዝተመልኦን ስድራ ቤት እዩ ዓብዩ። ኣዲኡ ወልፊ ዝነበራ ኮይና ምስኡ ጥንስቲ ከላ ዘይሕጋዊ መርዛም እጽዋት ማለት እውን መዐወኒ ዕጽ ትጥቀም ነበረት። እቲ ሕጻን ወዲ 9 ወርሒ ከሎ ኣቦኡ ብገበነ ቅትለትን ዓመጽን ተኣሲሩ 33 ዓመት ኣብኡ ከሕልፍ ተፈረደሉ። ናይ ጀረሚ ኣደ እውን ብዙሕ ሳዕ ተኣሲራ እያ። በዚ ምኽንያት ድማ ጀረሚ ካብ ወዲ 12 ዓመቱ ጀሚሩ ብዓባይ ሓፍቱ ሊያና ክዓቢ ተገደደ። ኣብቲ ብወገን ኣቦኡ ወይ ኣዲኡ ሓዉ ዝኾነ ዓብዪ ሓዉ እውን ብገበን ስርቂ ናይ ገበን መዝገብ ዘለዎ እዩ። ሓፍቱ እውን እንተኾነ ብሰንኪ ኣናእሽቶ ስርቅታት ዝተፈላለዩ ናይ መምርሒ መኪና ሕጋዊ መቕጽዕታትን ምስ ሕጊ ጸገም ዘለዋ ሰብ እያ። ስለዚ ጀረሚ ዕዉት ህይወት ክመርሕ ምንም ዕድል ኣይነበሮን፣ ምኽንያቱ ብገበነኛታት ጥራይ ተኸቢቡ ስለ ዝዓበየ። እቲ ንእሽቶ ወዲ ናይ ምምሃር ጸገም ወይ ለርኒንግ ዲስኤቢሊቲ ነይርዎ። ሕማቕ ውሳነታት እውን ይውስን ነበረ። ሕጊ ከይጠሓስካ ብኻልእ መንገዲ ምንባር ከም ዝከኣል ፈጺሙ ኣይሓስብን ነይሩ። ኣብ ህይወቱ ናብ ቅኑዕ መንገዲ ዝመርሖን ዝምዕዶን ሰብ ኮቶ ኣብ ጥቕኡ ኣይነበረን። ኣብ 15 ዓመቱ ካብ ገዛ ወጺኡ፣ ካብኡ ጀሚሩ ድማ ኣብ ጎደናታት ይነብር ነበረ። ጸኒሑ ጀረሚ ካብ ክፍለ ሃገር ዋሽንግተን ናብ ሎስ ኣንጀለስ ተጓዒዙ ናይ ጉጅለ ጎረምሳታት ወይ ጋንግስ ህይወት ጀመረ። ኣብ 2002 ወዲ 18 ዓመት ከሎ ብገበን ስርቅን ኣብ ልዕሊ ሓደ ወዲ 16 ዓመት ንእሽቶ ወዲ ብዝፈጸሞ ብርቱዕ መጥቃዕትን ተኸሰሰ። ኣብ ንእስነቱ ኣስታት 10 ዓመታትን ፈረቓን ኣብ ቤት ማእሰርቲ ኣሕሊፉ እዩ። እቲ ተመክሮ ድማ ኣዝዩ መሪር ምንባሩ እዩ ዘስታውሶ። ኣብ 2014 ጀረሚ ሜክስ ኣብ ሓደ ናይ ጉጅለ ጎረምሳታት ወይ ጋንግ ሃደን ዳግማይ ተኣሰረ። ብምሓዝ ዘይሕጋዊ ብረታትን ንማእሰርቲ ብምጽራርን ብዝብል ድማ ተኸሰሰ። ድሕሪ እዚ ፖሊስ ናይ ማእሰርቲ ምስሉ ወይ ማግሽት ኣብ ፌስቡክ ለጠፍዎ። ብዘይተጸበይዎ መንገዲ ድማ እዚ ስእሊ እዚ ብሰንኪ መልክዑ ኣብ መላእ ኢንተርኔት ተዘርግሐ። ደቂ ኣንስትዮ ንጽባቐኡ ኣድነቕኦ። ሓያሎ ትካላት ወይ ኤጀንሲስ ድማ ከም ሞዴል ኮይኑ ክሰርሕ ዕድላት ኣቕረባሉ። እዚ ፍጻመ እዚ ድማ ንህይወቱ ምሉእ ብምሉእ ዝቕይር ነበረ። ጀረሚ ኣብ ውሑዳት መዓልታት ጥራይ ኣዝዩ ውሩይ ወይ ሜጋ ፖፑላር ኮነ። ኣብ ኩሉ ናይ ቲቪ ቻናላት ተራእየ፣ ስእሉ እውን ብኣዝዮም ውሩያት መጽሔታት ዓለም ተሓተመ። መራኸቢ ብዙሓን ሆት ፈሎን ወይ ዝምስጥ ቁንጅና ዘለዎ ገበነኛ ኢሎም ክጽውዕዎ ጀመሩ። እቲ ዳኛ ባዕሉ ጀረሚ ውሩይ ሞዴል ክኸውን ከም ዝኽእል ምስ ፈለጠ፣ ካብቲ ተመዲብሉ ዝነበረ 63 ኣዋርሕ ማእሰርቲ ቀኒሱ ናብ 27 ኣዋርሕ ጥራይ ፈረዶ። እቲ ዘድሓነኒ እንኮ ነገር፣ እዚ ዓብዪ በረኸት ዝነበረ ድማ እቲ ዳኛ እዩ ይብል። ብብዙሕ መንገድታት ሓጊዝኒ እዩ ክብል ድማ ቃሉ ሂቡ እዩ። በዚ ምኽንያት ድማ ካብ ኣፍቀርቱ ደቂ ኣንስትዮ ኣብ መዓልቲ ልዕሊ 300 ደብዳቤታት ይበጽሖ ነበረ። ከምኡ እውን ከም ሞዴል ወይ ተዋሳኢ ኮይኑ ክሰርሕ ዕድል ካብ ዝቐረበሉ ትካላት ሓያሎ ውዕላት ረኸበ። እዞም ኣብ ቤት ማእሰርቲ ዘሕለፎም ኣዋርሕ ቀለልቲ ኣይነበሩን፣ ግናኸ በቲ ንዝሓሸ መጻኢ ዝነበሮ ተስፋ ጸኒዑ ሰጊርዎም እዩ። ካብ ቤት ማእሰርቲ ምስ ወጸ ቀዳማይ ውዕሉ ፈረመ። ድሕሪ ሓጺር እዋን ድማ ኣብ ዓለም ካብ ዘለዉ ኣዝዮም ውሩያት ደቂ ተባዕትዮ ሞዴላት ሓደ ክኸውን በቕዐ። እዚ ዝገርም ነገር እዩ። ህቡብነት፣ ገንዘብ፣ ዓወት፣ ህይወቱ ምሉእ ብምሉእ ተቐይሩ። ኣብ 2017 ድማ ንፈለማ እዋን ኣብ ናይ መርኣያ ዓለባታት መድረኽ ወይ ካትዎክስ ብቕዓቱ ኣርኣየ። ኣብ ናይ ሚላን ፋሽን ሰሙን ወይ ሚላን ፋሽን ዊክስ፣ ናይ ፓሪስ ፋሽን ሰሙን ተሳቲፉ ብብቕዓት ተጓዒዙ እዩ። ከምኡ እውን ንሓያሎ ዓበይቲ ናይ መጽሔት ገጻት ናይ ምልክታ ወፍርታት ወይ ምውዕዋዕ ስራሕትን ተሳኢሉ እዩ። ኣብዚ ሕጂ እዋን እዚ ንስድራ ቤተይ ክኣልየሉን ህይወተይ ምሉእ ብምሉእ ክቕይረሉን ዝኽእል ቦታ እየ ዘለኹ ክብል ኣብቲ እዋን ንመራኸቢ ብዙሓን ገሊጹ ነይሩ። ኣብ ዓለም ዘሎ ሰብ ኩሉ ብመልክዐይ ጥራይ ክለልየኒ ኢለ ፈጺመ ኣይሓሰብኩን። ስለዚ ኣዝየ ዝተባረኽኩን ምስጋና ዝተመልአንን ኮይኑ እዩ ዝስምዐኒ ይብል። ኣብዚ ኩሉ ግዜ እዚ ድማ እታ በዓልቲ ቤቱ መሊሳ ሜክስ ትድግፎ ነበረት። ቅድሚ ፍሉጥ ምዃኑ ቅድሚ ነዊሕ ኣዋርሕ እዮም ተፋሊጦም። ክልተ ኣወዳት ወሊዶም እውን ብሓባር ኣዕብዮሞም እዮም። ንሳ ንመንነቱ ማንም ከይፈለጦ ከሎን ናይ ጉጅለ ጎረምሳታት ህይወት ክመርሕ ከሎን እያ ኣፍቂራቶ። መሊሳ ምስ ሰብኣያ ኮይና ኩሉ ጸገማት ሰጊራቶ እያ። ይኹን እምበር እዚ ጽምዶ እዚ ነቲ ናይ ዓወት ፈተና ክሓልፎ ኣይከኣለን። ኣብ 2017 ጀረሚ ገና ብሕጊ ምስ መሊሳ ተኣሳሲሩ ከሎ ጋዜጠኛታት ወይ ፓፓራዚታት ስእሊ ኣልዓልዎ። እዚ ስእሊ ድማ ምስ ክሎይ ግሪን ማለት እውን ጓል እቲ ብሪጣንያዊ ነጋዳይ ፊሊፕ ግሪን ኣብ ሓንቲ የሓት ፍቕራዊ ግዜ ከሕልፉ ከለዉ ዘርኢ ነይሩ። ሃብቲ ኣቦኣ ኣስታት ቢልዮን ዶላር እዩ ዝግመት። ንመሊሳ እዚ ኣዝዩ ከቢድ መቕጻዕቲ እዩ ነይሩ። ሰብኣያ ከም ዝጠለማ ንነዊሕ እዋን ክትኣምን ኣይከኣለትን። ድሕሪ ሓደ ዓመት ግን ተፋትሑ። ኣብታ ዓመት እቲኣ ድማ ጀረሚ እንደገና ኣቦ ኮነ። ክሎይ ግሪን ወዲ ወለደትሉ። ይኹን እምበር እዚ ናይ ፍቕሪ ዛንታ እዚ ንነዊሕ ኣይቀጸለን። ድሕሪ ሓደ ዓመት ተፈላለዩ። ምናልባት እውን ከምዚ ዝበለ ጽምዶ መጻኢ ኣይህልዎን፣ ምኽንያቱ ኣዝዮም ካብ ዝተፈላለዩ ባክግራውንድ ስለ ዝተረኸቡ። ንሱ ጸሊም ሕሉፍ ታሪኽ ዘለዎ ወዲ እዩ። ንሳ ድማ ካብ ሃፍታማት ስድራ ቤት ዝመጸት ጓል እያ። እንታይ ሓበራዊ ነገር ክህልዎም ይኽእል? ጽውግ ኢሉ በይነየ ዘለኹ በለ። ኣብ ርእሰይ ከተኩር እየ ዝጽዕር ዘለኹ ክብል ድማ ኣብ 2021 ገሊጹ ነይሩ። ምስ ክሎይ እታ ናይቲ ወዲ 2 ዓመት ወደይ ኣደ ዝገርም ርክብ እዩ ዘለና። ሕጂ ድማ ምስታ ናይ ዓብዪ ወደይ እውን ርክብ ኣለኒ እዩ። ኩላትና ብሓባር ኢና ነቶም ቆልዑ ነዕብዮም ዘለና። ንሳተን ዝገርማ ኣዴታት እየን። ካብቲ እዋን እቲ ጀሚሩ ጀረሚ ናይ ብሕቲ ህይወት ንህዝቢ ከይገልጽ እውን ወሰነ። ይኹን እምበር ምስ ክልቲኤን ደቂ ኣንስትዮ ዋላ እኳ እንተተፈላለየ ምስ ደቂ ጽቡቕ ርክብ ከም ዘለዎን ኣብ ማሕበራዊ መርበባት ሰዓብቱ ይዝርግሐሎም። ብዛዕባ ደቁ ክሓስብ ከሎ ድማ ደቀይ ንህይወተይ ቀይሮሞ፣ ህይወተይ ዋላ እኳ ህውከት ዝመልኦ እንተነበረ ደቀይ ግን ህድእ ከም ዝብል ገይሮምኒ እዮም። ሕጂ ድማ ንሳቶም እዮም ንድፍኢተይን ነቲ ዝሰርሖ ነገርን ስለምንታይ ከም ዝሰርሖን ዘለዓዕሉኒ። ነቲ ናይ ወለዶታት ጸገም ወይ መርገም ክቕይሮ እየ ዝጽዕር ዘለኹ። ሓድሽ ናይ ሃፍቲ ወለዶ ክፈጥር እየ ዝጽዕር ዘለኹ በለ። ጀረሚ ሚክስ ሎሚ ወዲ 39 ዓመት እዩ ዘሎ። ንሱ ሞዴል ጥራይ ዘይኮነስ ተዋሳኢ እውን እዩ። ኣብ ከምኒ True to the Game፣ Secret Society፣ Dance for Me ዝበሉ ፊልምታት ተዋሲኡ እዩ። ከም ዝተፈላለየ ናይ መራኸቢ ብዙሓት ሓበሬታ ቪድዮታትን ሎሚ ሃፍቱ ኣስታት 5 ሚልዮን ዶላር ዝግመት ኮይኑ ኣሎ። ሕጂ ኣብ ሓደ ምቾት ዝመልኦ ዓብዪ ቪላ ይነብር። 150,000 ዶላር ዝዋግኣ ናይ ስፖርት መኪና እውን እዩ ዝዝውር። ናይዚ ሰብኣይ እዚ ህይወት ብሓቂ ብዝገርም መንገዲ እዩ ማዕቢሉ። በዚ ምኽንያት ድማ እዩ ብዛዕባ ርእሱ ኣብ ናይ ህይወት ታሪኽ መጽሓፉ ወይ ሜሞርስ ክነግር ዝወሰነ። ኣብ ቀረባ እዋን ብዛዕባ ህይወቱ ዝገልጽ መጽሓፍ ከም ዝዝርግሕ ኣዊጁ ነይሩ። ናይ ህይወተይ ዛንታ ብመጽሓፍ መልክዕ ከውጽኦ ይደሊ እየ። ቁሩብ ዘገርም እዩ። ኣዝየ ድማ ተሓጒሰ ኣለኹ። እቲ ናይ ባዕለይ ህይወት ታሪኽ ወይ ኣውቶባዮግራፊ ኣብ ቀውዒ ኣብ ድንኳናት ክርከብ እዩ። ጀረሚ ብተወሳኺ ናይ ህይወቱ ዛንታ ኣብ ሓደ ሰዓትን ፈረቓን ዝወስድ ፊልም ጥራይ ንምጽዳቕ ወይ ንምሕጻር ምፍታን ዘይሕሰብ ምዃኑ ገሊጹ፣ ንታሪኽ ህይወቱ ናብ ናይ ቲቪ ሾው ወይ ቴሌቪዥን ሾውስ ናይ ምቕያር መደባት ከም ዘለዎ ይዛረብ እዩ። ግናኸ ኣብ ላሕጂ ባዕሉ ከም ገጸ ባህሪ ኮይኑ ክዋሳእ ኣይደልን። ንሱ ክናገር ከሎ፣ እዚ ብሓቂ ዕብዳን እዩ ነይሩ። ምሉእ ህይወተይ ኣብ ጎደናታት እየ ኣሕሊፈዮ። ሕጂ ድማ ኣብ ናይ ስእሊ ምልዓል ወይ ፎቶሹት እየ ዘለኹ። ምስኡ ክላመድ ከቢድ እዩ ነይሩ። ኣዝዩ ዝገርምን ዘይተጸበኽዎን ጉዕዞ እዩ ነይሩ። ኣዝየ ድማ እየ ዘመስግን ይብል። ናይ ጀረሚ ሚክስ ዛንታ ዝኾነ ሰብ ዋላ እኳ ከምዚ ዝበለ ጸሊም ሕሉፍ ታሪኽ እንተሃለዎ ሓድሽ ህይወት ንምጅማር ዕድል ከም ዘለዎ ዘመስክር እዩ። ሓደ እዋን ጌጋታት እንተገበርኩም ሙሉእ ህይወትካ ኣብቂዑ ማለት ኣይኮነን። ነቲ ናይ ሕሉፍ ጌጋታት ኣሪምካ ንድሕሪት ከይተመለስካ ንቕድሚት ምጉዓዝ ከቶ ኣይረፍድን እዩ። ከምኡ ዶ ኣይመስለኩም? ስለ ዝተኸታተልኩምኒ ኣዝየ እየ ዘመስግን። ሓሳባትኩም ክተካፍሉኒ ኣብቲ ናይ ኮመንት ሴክሽን ጸሓፉለይ። ላይክ ምጽቃጥኩም፣ ሳብስክራይብ ምግባርኩም ኣይትረስዑ። ኣብ ዝቕጽል ብኻሊእ ብዝገርም ስቶሪ ክንራኸብ ኢና። እስካዕ ሽዑ ሻሎም።